ሰላም፣ ከመይ ተምስዩ ክቡራት ሰማዕትና? እዚ ዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እነቕርበሉ ሃርሚኒ ሚድያ እዩ። ከም ወትሩ ንሎሚ ሰሉስ 27 ለካቲት ዘዳለናዮም ሓጸርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቐድም። ባይቶ ሃንጋሪ ትማሊ ሰኑይ ሽወደን ናብ ወታደራዊ ኪዳን ሰሜን ኣትላንቲክ ኔቶ ንምጽንባር ዘቕረበቶ ሕቶ ኣመልኪቱ ምድማጹ። ኣብ ስቶክሆልም ብኣሽሓት ዝቑጸሩ ሰባት ንዩክሬን ዝድግፍ ሰልፊ ምክያዶም። ከምኡውን ልዕሊ ፍርቂ ካብ ኖርዌጃውያን ንኻልኦት ብሄር ዘነኣእስ ቃላት ዝመለለዩ ዓሌትነት መዓልታዊ ብሰፊሑ ከም ዝዕዘቡ ሓደ ዳህሳስ ምጥላሉን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቱ። ባይቶ ሃንጋሪ ትማሊ ሰኑይ ሽወደን ናብ ወታደራዊ ኪዳን ሰሜን ኣትላንቲክ ኔቶ ንምጽንባር ዘቕረበቶ ሕቶ ኣመልኪቱ ኣድሚጹ። ዛጊት ኣብዚ ጉዳይ ንሕቶ ሽወደን ድምጺ ኣብ ምሃብ ሃንጋሪ ናይ መወዳእታ ሃገር ኮይና ጸኒሓ ኣላ። እቲ ኣኼባ ከባቢ ሰዓት 1 ድሕሪ ቀትሪ ዝጀመረ ኮይኑ፣ እቲ ድምጺ ድማ ከባቢ ሰዓት 4:30 ድሕሪ ቀትሪ ሽወደን ኣባል ኔቶ ክትከውን ብምድማጽ ነቲ ዝጸንሐ ናይ መወዳእታ ዕንቅፋት ክእለ ገይሩ ኣሎ። ይኹን እምበር፣ ባንዴራ ሽወደን ኣብ ብራስለስ ኣብ ዝርከብ ቀንዲ ቤት ጽሕፈት ኔቶ ቅድሚ ምንብልባላ ገና ገለ ወግዓውነት ክፍጽሙ ከድልዮም እዩ። ኩሉ ነገር እንተተማሊኡ፣ ወግዓዊ ኣባልነት ሽወደን ናብ ኔቶ ኣብ ሰሙናት ዘይኮነ ኣብ መዓልታት ክሳለጥ እዩ ኢና ንብል ዘለና ይብል ወኪል ሬድዮ ሽወደን ኣብ ብራስለስ ኣንድሪያስ ሊልየደን። እዚ እናኾነ፣ ኣገልግሎት ድሕነት ሽወደን ሳፖ፣ ስለያ ሩስያ ነቲ ኣብ ቀረባ እዋን ዝኽሰት ኣባልነት ሽወደን ኣብ ኔቶ ግብረ መልሲ ክህብ ከም ዝኽእል ብምሕሳብ ክትትል ይገብረሉ ምህላው ገሊጹ። ሽወደን ናብ ኔቶ ምጽንባራ ኣብ ስለያ ሩስያ ኣብ ልዕሊ ሽወደን ሓድሽ ምዕራፍ ክኸፍት ይኽእል እዩ። እዚ ጽርዳዊ ርክብ ሽወደንን ሩስያን ብመሰረት ሽወደን ኣብቲ ኪዳን ዝህልዋ ተራ ዝጽሎ እዩ ተባሂሉ ኣሎ። ትማሊ ሃንጋሪ ንመመልከቲ ኣባልነት ሽወደን ድሕሪ ምጽዳቓ፣ ሽወደን ናብ ኔቶ ንኸይትጽንበር ዓጊቱ ዝነበረ ናይ መወዳእታ ዕንቅፋት ምውጋዱ ዝፍለጥ እዩ። ብቕድሚ ትማሊ ሰንበት ኣብ ስቶክሆልም ኣብ ዝርከብ ሰርገል ቶርግ ሰፊሕ ሰልፊ ተኻይዱ። እዚ ሰልፊ ንኻልኣይ ዓመት ወራር ሩስያ ኣብ ልዕሊ ዩክሬን ዘኪሩ ኣሎ። ቀዳማይ ሚኒስተር ሽወደን ኡልፍ ክሪስተርሾን ኣብቲ ሰልፊ ኣብ ዝሃቦ መደረ፣ ስዕረት ሩስያ እቲ እንኮ ቅቡል መደምደምታ ናይዚ ወራር ምዃኑ ኣስሚሩሉ ኣሎ። ኣምባሳደር ዩክሬን ኣብ ሽወደን ብወገኑ፣ እቲ ሰልፊ ምናልባት ካብቲ ዝሓለፈ ዓመት ብዕጽፊ ዝዓበየ ክኸውን ከም ዝኽእል ገሊጹ ኣሎ። ልዕሊ ፍርቂ ካብ ኖርዌጃውያን ንኻልኦት ብሄራት ዘነኣእስ ቃላት ዝመለለዩ ዓሌትነት መዓልታዊ ብሰፊሑ ከም ዝዕዘቡ ሓደ ዳህሳስ ኣጣሊሉ። እዚ ድማ ዓሌትነት ክሳብ ክንደይ ጸገም ኮይኑ ይቕጽል ምህላው ዘርኢ ኮይኑ፣ ቁጽሮም እናወሰኸ ዝመጹ ኖርዌጃውያን ከም ዝፈልጥዎ እቲ ዳህሳስ ኣጣሊሉ ኣሎ። እቲ ዳህሳስ ብደረጃ ሃገር ብናይ ምርምር ትካል ኖርስታት ኖርዌጅያን ብሮድካስቲንግ NRK ዝተኻየደ እዩ። 47 ሚእታዊት ካብዞም እዚ ሕቶ ዝቐረበሎም መዓልታዊ ዘጋጥም ዓሌትነት ኣዝዩ ዘስፋሕፍሐ ክመስሎም እንከሎ፣ 6 ሚእታዊት ድማ ኣዝዩ ሰፊሕ ኮይኑ ከም ዝስምዖም ዳህሲሱ ኣሎ። ካብ መለስቲ እዚ ተርእዮ ተጋኒኑ እዩ ዝብሉ 2 ሚእታዊት ጥራይ እዮም። በዚ ድማ ዝበዝሑ ሰባት እዚ ጸገም ምህላው ከም ዝቕበሉ ዘርኢ እዩ ክትብል ተመራማሪት ሞና ዓብደልፋድል ኣላይት ማእከል ጃምላዊ ህልቂት ኣይሁድ ኣብ ኦስሎ ገሊጻ ኣላ። ቅድሚ ኣስታት 40 ዓመታት ኖርዌጃውያን ወለዱ ካብ ሽሪላንካ ኣምጺኦም ዘዕበይዎ ፍሮድ ፎልስታድ ኣብ ሰሜናዊት ከተማ ትሮምሶ ምስ ደቁ ኣብ ዝቕመጠሉ ዝነበረ እዋን ዕላማ ዓሌትነት ምዃኑ ይገልጽ። ሓደ ብዕድመ ዝደፍአ ጻዕዳ ኖርዌጃዊ ንስኻን ደቅኻን ብእንኸፍሎ ግብሪ ኢኹም ትዕንገሉ ዘለኹም ኢሉ ድሕሪ ምዝላፍ፣ መኣስ ኢኹም ናብ ዓድኹም ትምለሱ ኢሉ ከም ዘዋረዶ ይዝክር። ፎልስታድ ንNRK ብዝሃቦ ሓበሬታ፣ እዚ ዓደይ ምዃኑ ትዛረበሉ ዘለኻ ቦታ ንምዃኑ ኣበይ እዩ ኢለ ምስ ሓተትክዎ ኣፍሪቃ ኢሉኒ ይብል። ወሲኹ ኣብ ዝሓለፈ እዋናት ብዛዕባ ስምዒቱ ሓልዮት ዘይብሎም ቃላት ምስምዑ እንተኾነ ግና ናይዚ ሽማግለ ዝኸፍአ ምንባሩ ይጠቅስ። እዚ ሰብኣይ ሕብሪ ቆርበተይ ዝተፈልየ ብምዃኑ ጥራይ ኣብ ዘይዓደይ ከም ዘለኹ ገይሩ ከም ዝሓስብ ከኣ ተረዳእኩ ይብል። እዚ ግና ንፎልስታድ ጥራይ ዘጋጠመ ክስተት ኣይኮነን። ኖርወይ ኣብ ዝሓለፈ ዓሰርተታት ዓመታት ባህላዊ ብዙሕነት ዘለዋ ሃገር ኮይና ኣላ። እዚ ድማ ብሰፊሑ ከም እወታዊ ዝረአ እኳ እንተኾነ፣ ጽዩፍ ኣብነታት ዓሌትነት፣ ኣድልዎን ምዝመዛ ውሑዳትን ግን ሕጂ እውን ይቕጽል ኣሎ። እቲ ጽቡቕ ዜና ህዝቢ ነዚ ተርእዮ ዘይክሕዶ ምዃኑ እዩ። እዚ ተግባራት ምስ ጠለባት ውህደትን ስሉጥነት ቋንቋ ኖርወይን ዝጻረር ምዃኑ እውን ይነቕሓሉ እዩ። ተመራማሪት ሞና ኣብ ኖርወይ ብዛዕባ ዓሌትነትን ኣድልዎን ዝካየድ ዘሎ ማሕበራዊ ክትዕ መብዛሕትኡ ግዜ እዚ ተርእዮ ኣብ ኖርወይ ከም ዘሎ ብምኽሓድ ዝልለ ምዃኑ ትኣምን። ኣብ ኖርወይ ዘሎ ብዕድመ ዝደፍአ ወለዶ ምናልባት ዝተፈልየ ሕብሪ ቆርበት ዘለዎም ሓደሽቲ ኖርወጃውያን ንምቕባል ክኸብዶ ከም ዝኽእል ትጽቢት ተገይሩ ነይሩ እዩ። ሕጂ ግን እቲ ተርእዮ ካብቲ ትጽቢት ዝተገብረሉ ኣዝዩ ዝሰፍሐ ምዃኑ ተረጋጊጹ ኣሎ። ደቀባት ሳሚ ኖርወይ እውን ካብ ነዊሕ እዋን ኣትሒዞም ዕላማ ዓሌትነት ኮይኖም ምጽንሖም እቲ መጽናዕቲ ኣካቲቱ ኣሎ። ደቂ ኣንስትዮ ካብ ደቂ ተባዕትዮ ብዝለዓለ ዝዓሌታዊ ወስታታት ከም ዝስምዐን እቲ መጽናዕቲ ይሕብር። ካብተን መልሲ ዝሃባ እቶም 55 ሚእታዊት መዓልታዊ ዓሌትነት ኣዝዩ ሰፊሕ ምዃኑ ክዛረባ እንከለዋ፣ ናይ ደቂ ተባዕትዮ ኣሃዝ 39 ጥራይ እዩ፣ ብመሰረት ኖርወይ ቱደይ። ምስ ሃርሞኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ መራሒ ኖርወይ ቮሎዲሚር ዘለንስኪ ኣብ እዋን ሙሉእ ወራር ሩስያ 31,000 ወታደራት ዩክሬን ከም ዝተቐትሉ ገሊጹ። ይኹን እምበር፣ እዚ ንወታደራዊ ውጥን ሩስያ ዝሕግዝ ስለ ዝኾነ፣ ቁጽሪ ናይቶም ዝቖሰሉ ካብ ምግላጽ ተቖጢቡ ኣሎ። ሰብ መዚ ዩክሬን ኣሃዛት ጉዱኣት ንህዝቢ ናይ ምግላጽ ባህሊ የብሎምን። እንተኾነ ግና፣ እቲ ቁጽሪ ልዑል ምዃኑ ግምታት ኣሎ። ሚኒስተር ምክልኻል እታ ሃገር ፍርቂ ካብቲ ምዕራባውያን ንዩክሬን ክህብኦ እተመባጽዖ ሓገዝ ምድንጓዩ፣ እዚ ድማ ህይወትን መሬትን ክኽሰር ምኽንያት ይኾን ምህላዉ ኣቐዲሙ ምግላጹ ዝዝከር እዩ። ዘለንስኪ ብሰንበት ኣብ ዝሃቦ መግለጺ፣ ቁጽሪ ምዉታት ወታደራቱ ክገልጽ ዝተቐሰበ ነቲ ሩስያ ዝጠቐሰቶ ዝተጋነነ ኣሃዛት ንምምላስ ምዃኑ ገሊጹ ኣሎ። ኣብዚ ኲናት 31,000 ወታደራት ዩክሬን ጥራይ እዮም ተሰዊኦም ዘለዉ። ከምቲ ፑቲን ዝበሎ 300,000 ወይ 150,000 ኣይኮነን። ይኹን እምበር፣ እዚ ንዩክሬን ዓቢ ክሳራ ምዃኑ ንግንዘብ ኢና ኢሉ። ዘለንስኪ ኣብቲ ኲናት ዘጋጠመ ሰፊሕ ክሳራታት እንክዝርዝር፣ ኣብቲ ብሩስያ ዝተታሕዘ ከባቢታት ዩክሬን ብዓሰርተታት ኣሽሓት ዝቑጸሩ ሰላማውያን ሰባት ምሟቶም እኳ እንተሓበረ፣ እቲ ሓቀኛ ቁጽሮም ግን ካብ ምጥቃስ ተቖጢቡ ኣሎ። ክንደይ ከም ዝሞቱ፣ ክንደይ ከም ዝተቐትሉን ከም እተሳቐዩን ክንደይ ግዜ ከም እተሰጉን ገና ብሕጂ ኢና ከነጣልል ይብል። ዩክሬን ቁጽሪ ዝሞቱ ወታደራታ ክትገልጽ ሕጂ መጀመርታ እዩ። ሰብ መዚ ኣሜሪካ ኣብ ወርሒ ነሓሰ ቁጽሪ ናይቶም ዝሞቱ ወታደራት ዩክሬን 70,000 ክበጽሕ ከም ዝኽእል፣ ክሳብ 120,000 ድማ ከም ዝቖሰሉ ገሊጾም ነይሮም እዮም። ብመንጽር ክሳራታት ሩስያ፣ ዘለንስኪ 180,000 ወታደራት ሩስያ ክሞቱ እንከለዉ፣ ካልኦት ዓሰርተታት ኣሽሓት ድማ ምቑሳሎም ይሕብር። ኣብ ወርሒ ለካቲት፣ ሚኒስትሪ ምክልኻል ዓባይ ብሪጣንያ 350,000 ወታደራት ሩስያ ከም ዝሞቱ ወይ ከም ዝቖሰሉ ገሚቱ ምንባሩ ዝፍለጥ እዩ። እምበኣር ክቡራት ሰማዕትና፣ ንሎሚ ሰኑይ 27 ለካቲት ብሃርሞኒ ሚድያ ዝተዳለወ ሓጸርቲ እዋናዊ ዜናታት እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።